በስመ አብ ወወልድ ወመንፈስ ቅዱስ አሐዱ አምላክ ብፁዓን ሊቃነ ጳጳሳትን ክቡራን አቦታት ካህናትን ሊቃውንትን አሕዋት ዲያቆናትን ክቡራን ምእመናትን መንእሰያትን አቦታት አዴታት አሕዋት አሓት እግዚአብሔር አምላክና ቅዱስ ፈቃዱ ኮይኑ በቲ ጸሎት ቅዱሳንን ፈቃድ እግዚአብሔር ርን ክቡር ዕለት እዚ ንኽነብዕል በዓልና በመንፈሳዊ ጉዳያት ክንጽምብል ዘብጽሐና ክብርን ምስጋናን ይኹኖ ከምቲ ትማል አብድሮስ ተባሃለና መንፈሳዊ በዓልና በስርዓተ ዋዜማ ጀሚሩ ስርዓተ ማህሌትን ስብሐታትን ሊቃውንትን ሓዲሩ ስዒቡውን በሙፃን ሊቃና ጳጳሳትን ካህናትን ቅዳሴ ተሰሪዑ ስርዓት ቅዳሴ ተፈጺሙ ሕጅዊን በስብሐተ እግዚአብሔር ንእግዚአብሔር አምላክና ምስጋና ዝወሃብ ክብሪ ናይቲ በዓልቲ ዝገልጽን ስርዓተ ቅዳሴ ክበጽሕ ስለ ዝኾነ መጀመርያ ኩልና ስለ ክብርና ስለ እምነትና ስለ ሃይማኖትና ስለ ሕግን ስርዓትን አብተዳልወልና ቦታ ክንሕዝ ተዓጠቕትን አስተናበርትን ዝበሉናን ዝኣዘዙናን ክነማልእ እቲ ዝያዳን ወሳንን ከዓ ዝተዋሃበና ግዜን መቐንን አኽቢርና ክንከይድ ግቡእ ስለ ዝኾነ ስለዚህ ሕጂ ስርዓተ ቅዳሴ ንምጅማር ቅዳሴ ማርያም ክንዕድል ኢና ካብዚ ቆፂሉ ከዓኒ በብዝተዋሃቦ መደብ ክወሃበና እሞ ኩለና ንውዳሴ ማርያም ጸሎት ሓፍ ንበል ሰላም ለቺ ዘማሪያዊት ማይሳና ለቺባን ታና መቾ ያጨመቻ ቻሮዲ ሚኖረታ ቢያንስ እግዚአብሔር ወተታሰን በሲያ ወነጀና ሲባሪ በመላወቱ ነው እዚያስ አስተዋጽኦ ምረት ኃይል አያቶ ቅዱስ ሳይል ተተወለ ለክረም ምረት ማቢያ ወተታል ዋዝቀው መርገን ወተወከለ ሰቀለ ወተዘከረ ሳህሎ ዘይበር አብላ አበዊና ለአብርሃም ወረዘ ስቀለስ ባህል ወወልድ ወመንፈስ ቅዱስ ለዓለም ወለዓለም ዓለም ዳሴ ማርያም አድልና አጋይሽ ተቀበሉ ኸአ በበተኦም والنور لمزرعة الأولى مزرعة الأولى صلوتا لماريام صلوتا دهنن ما تولدا صلوتا لماريام صلوتا الهجر ارترا يقبا ما تولدا صلوتا نو صلوتا زوكسيان تدهنن ما تولدا بصلوتا بعسبقت لمننا بطمقتيت يزولنا بجهاجرم زحلو سواتنا جنات ولكس سمايات يعرفنا فطارنا ابونا ذو السمايات قدس ويكون فقارك وكما بسماء
سين زلالتنا هبني يمهرق لنا أبسانا وجيقينا كما نهنني نهرق لزعب بسلنا يتابعنا وزيوستون صوت الله رحمنا ورحمنا كل دوك اسم زياك كيت منقس حيل وسهد العالم عالم بسلام قدس كورين ملاك وقزيت مريم سلام لك تنقل أهلنا جرم لسكايت مجزار يرتوى سلام لك بروك أنت معنا صور بيك رسج تفسي بالسيد عمري تتقان زياهير ليس آلي وسألي مرتبانتي أنا هقرأ لك يسوس كريستوس كما يترين طاوين سالي
ኩልክሙ ስለ መንፈስከ ተንሱ ተንስ ገሎም ለአብ ወመንፈስ ቅዱስ ወክብረ ለስሉስ ቅዱስ ይደሉ ገሎም ለአብ ወመንፈስ ቅዱስ
الرأي كوراتن زوج እግዚአብሔር አባይረ ጥምቀት ወሪዶ ለባሲያን ስርዓተ ሰጠን ፍጹም ነው ከክርስቶስ ምስላቡከ ሰማያዊ ወመንፈስከ ቅዱስ ማህያዊ እስመ መጻእከ ወዳንገነ الرأي كوراتن زوج እግዚአብሔር سبحات እግዚአብሔር ክበጽሕን سبحات እግዚአብሔር ክምስገንን እግዚአብሔር አምላኽናዊን በአና ፍጡራቱ ከምቲ ክምድመናን ክፍጥረናን እንከሎ ክነመስግኖን ክነምልኾን ክነገልግሎን ዝመደበና ሕጅዊነትሱ ዝገበረልና ውዕለት ኃጢአትና ንምስትስራይ አበሳና ንምድምሳስ ንሱ ንጹህን ጽሩይን ቅዱስን ሃለወ ንሕና ግን ብኃጢአት ዘረሰሐናን ብኃጢአት ኣብ ኃጢአት ዝወደቕናን ከምዃንና መጠን ኣነ ሕያዋይ ጓሳ እየ ዝብል ሕያው ዝኾነ ቃል ሂቡ ጉስነቱ ከይረስዐ መጓስኡ ክንኸይጠፍኡ ውዕለት ዝገበረልና እግዚአብሔር አምላኽ ንምስጋን እዩ እዚ ጸሎት እዚ ዝበጽሕ ዘሎ ስለዚ ንሱ ዝበደሎን ዝኣበሶን የብሉን ኃጢአት ግን ብውዲት ጸላኤ ሰናይ ዝተገብረ ኣብ ልዕሊ ሰባት ነጊሱ ንደቂ ሰባት ስለ ዘርሰሐን ዘውደቕን ካብ ዝወደቕናዮ ንኽንትንስእ ካብ ዝረሳሕናዮ ንኽንነጽህ እግዚአብሔር አምላግን ፈቂዶ ይርዳ በዛዚአሁ ፈቃድ ኮይኑ بجزء فقادون سلطانون نعنا نخدحن فقادو سلازخونه كاب سماوات وريدو أب قدست دنجل حديرو كاب سجا كاب نفسا نفسي وسيدو ناتي بوديت على سنات عمر مقرن الناس وسدنا يو نعو عم يسوي بسقو غير مثلنا يمو كلنا صلوتنا لماننا نبي እግዚአብሔር አምላክ ኃጢአትና አበሳናን ዝገበረና ውዕለትን ذكرنا ክንጽልይ ዘነሳይከ አክሊለ ሰዓት ወጸልይ በእንቲአነ ያድኅን ነፍሳትነ በብዛት ሳይሎ ወምሕረቱ በእንተ ስሙ ቅዱስ እግዚኦ ተሳለን
ወሳሂልከ በእንተ ቅዱስ ተንሥእ ለኩልክሙ ቅዱስ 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 አንተ አምላክ መንፈስ ቅዱስ ዘተአምር ኩሎ ጊዜ ባርኮት ወስውእቱ ጊዜ ጊዜ ስብሖቱ ለመድኃኒነ መስተገርሳ ዘይትሜዝ እምኩሉ ኢየሱስ ክርስቶስ ልዑል እስክሮቱ ወሊዛዛቲሁ ሚካኤል ወብስራት ለገብርኤል ወተሰብሐት ለሰሎሞን እስመ ውእቱ ዘይቀብ ነገሥ መራውት ነውነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ ማርያም እስመ ከርሳ ማርያም ድንግል ንጽሕት ሰምራ ወአሰርገ ወደብተራ ወአሮን ካህን
እግዚእነ ኢየሱስ ዘቦቱ ለከ ስብሐት በስሉስ አካል የማይታበቅ ለምንና በጥምቀት ይተውና በጃሃገሮም ተሐሉም ሰዋዕትና جنة من قصة سمايات يفعلنا بعلنا تبارك التقدس وعلي بيرلنا عبدي كم تسبسبنا يبصرها أريام نفسها يبقى عنا فتارينا أبونا إذا بالسمايات أبونا إذا بالسمايات يتقدس اسمك تمسح من قصتك ويكون فقعدك كما بالسماء كما هو بمدر سيساينا تلدلتنا حبلنا ودقلنا عبسانا وقيقاينا كما نبنني يدق لزعب بسلنا يتابعنا يوسم النادنا وبالعنا كله اسم زياك يتمنقس حيل وسوات العالم والعالم بسلام قدوس جبريل ملاك وزد يا مرام سلام عليكي تنقل بدناكي تنقل رسواتي مكيابي رسبا سلام عليكي سلطان يبانسك ورب لقاني رسسي في سلام عليكي بروت عندي معنس ورب لقاني صلي وسالعه قرولتي يسوس كريستوس كما يسرعنا وصلي مهرة جعلنا قرولتي يسوس كريستوس كما يسرعنا طويلنا ተፈሲ ወማርያም ልተጸጋ ጸልይ ወሳሊ ኢየሱስ ክርስቶስ ስብሐት ወክብር ለስሉስ ቅዱስ ይለናል። اسم بزع النبيات فتوي رايان تزدري
ጎይታና መድኃኒና ኢየሱስ ክርስቶስ ኣብ ባሕሪ ዮርዳኖስ ምስተገልጸ ማያት ኣብ ልዕሊኡ ኮይኖም ክፈልሑ ባሕርታት ንዑሪኦም ክለዩ ወከንፈረፁ ዝብል ምስጢራዊ ትርጉም ዝበጽሕ ዘሎ أربعة وانجيل نخبر قويتنا من عن عيسى كريستوس تجلس هاللي ببصانا بوتات وانجيل منقست وانجيل حقي نخبري قويتنا من حنان يسوع كريستوس بوتاتنا خنبابيو ماتيوس ومارقوس اللو يوحنس قال ولد እግዚአብሔር
ክርስቶስ እግዚእ ወአምላክየ ኩሉ ጊዜ سلسة قصري حادة بيتي ورحاتتي يوحنس من قصة سمايات قريبا لامو تنصحوا النابل عبرخا يهودا الناس بخمسة سيب نبي إساياس قدنا اكزيابيه صراغو من قدونا قانعو تباهلو سنقرلو نسو يوحنسيو كدان يوحنس كاب سقرا جمال نبر عطاود ما قل في قربس قلبو خعا عن بيت آمار برخان نبرين شعوب يروساليم كلهم سر يهودا بظلها قرد رياضان وصنا وأمرتو حتياتهم منا تناززو خعا كاب فريساوي انخلنا نفلق يردانس بوء يتمقوا نبروم كاب فريساويان صدقاويان بزحاتنا تمقتو تمقتو مصر آيه جنا خمزي بلوم أتم للأتبان كابتيز مسلي قطعة كما يختملقوا من حبركم باركز نصحات وكعفر يكبروا ابلكم الله أبراهام أبونا علنا كم تقولوا أيمسلكم أبراهام سي كابزين عيبان زياتين ولد كتن سألوا خيلي كم زخيل فلتقوم الله أبلكم الله كابز حجي محطين أبتقنديهم تنبيروا الله أبرسي زي صبوق فريا زفري زبالي كله يقرص ناب حود ما دي فرز زبالي كله يقرص ناب حود ما يدربه أنا سن الصحاب ما يعطمقكم الله استدحريز مسيقنا خباي يحيليو أنا سي أسأنو خصور أقا عيبكعن إيه نسوب من فس قدوس بحاول كتمقكم إيو عودو زصري اللو مسئ أبئدو الله إيو سرناي أبقفؤو كأكبي وتي حسر قنا بزي تفي حوي كندو يوم شعو يسوس بيوحنس كتمق كاب قليلا أنا بيردانس مسئ وحنس قنا أنا دعاب بأخا اسمق دلي بري نسخادونا بايت مسئ لدما أبيو يسوس كا خلو صدقي خنفس يقبعنا أيوم مو هجسي يخون دا هدك إلو ملسلو دحرزي فقدلو يسوس مستتمكي بو كاماي بوصي إنه خا سميات تخبتي من فسق أملاخ دما خمريك بي وريدو أبرسو علب رأيه إنه دما بو سحقوكو فتو ودي زيو زبل دمس ما خاب سماعي بس سماعين مثل نحلف يقاليقن يحلف ملي ويسان دكون زامرتو هراي كالاي وانجيل مارقوس بوصانا بوتات كنبابيو كلنا سمعت اذني زلاتو يسمع زبل ابزغ سمع صنحنا قال قليل يكونن كنسحو ويقطمقو مسمصو كمت وانجيل يوحنس زلو بزحات بو امنمو ويتاغين يفلطوم سلازنبره اي امنو من إلو سلازي قدوس يوحنس مطبق ملكوت كا بتنقلن بخفاتن كموصو سلازرايوم اتم ولول اتمان منك كافت مفنطراتن كافت دوادن كتعلو قمصولو من نغركم إلو بجبرن بصراحن بأمن دك أبراهام كتب بهالمبر بتولدي ويبولد طرح خمسة كنا خبلين سلازي نعنا زمر كتبين زي مو وإنجيل ماركوس معرف سلسة خاب كسر حادي ساعة معرف حادي خاب كسري حادي ساعة سرت حادي إذا ما جمرتا نايتي بزعبا يسوع كريستوس ود أملاك زنو الزرب وإنجيل أيو كمتي أب مصحف قدوس مصحف نبي إساياس إنه قدنا أجزابير أسنادو من قدساتو أقنعو
نابل نحد أب مدري ودا زي وجد دمسي قدني خا مقد خا كسرق لو خي كسدلك اللهو زبل تصحيفو زلو يوحنس أب مدري ودا النات مقن إنها حدقن حاتيات كخون ناين السحا تمكت الناس بخن مصه بذا بزلا هاجر يهودا كلهم سب يرسالم نابو يوصوا باتياتهم ان تناززون افلق يردانوس بو يطمقو نبرو يوحنس كدانو صغري جمل بو عطاو يعطو نبرو يوحنس كدانو صغر جمل عطا اقحو فلقي قربت مغبوخ انبطان معارن نبره نسوخ كاباي زبرت انا دنينا سرا ساينو كفتحلو زي بقى بدحري يمص الله انا بماي اتمقكم الله نسوغنا منفس كتمقكم ايو ان بله يسبخ نبره كده انه خابت جزيتي يسوع كاب نازريت زبو انسمي عليه اسمه يجيرات غارجون ديال زوين كاو زي في الليو قصيلو وانجيل لوقاس وصانا بوتات كنببلنا ايو سلازي نتاواجتي سميعهم بزحات كابرحو كاب قربا يمص نورو زبل سلازي እግዚአብሔር አምላክና زي حسو قالو زبلو زي تلمسا زخونه بارك نجارة زمجر لقاسر دواره ولا زين عملاك نور هين يسوع كريستوس لكبر منغسون في النصحات وترس كلا علم علم اتهزبي كله مستتمك يسوع دما تطميو كصل كله سماي تخفته منفس قدوس كا بغزف بارأي رغبي اولعليو ورده باخذ التحبسكو فقر ودين الصها يخا زبل دمص اون كاب سماي وصه يسوع ممهار كجمر كله ودي 30 عامات ابيلو نبره ودي سيف كم زخانه خا يمسلم نبره ودي الي ودي ماتي ولدي ليوي ولدي ملكي ولدي يونا ولدي سيف ولدي متاتي ولدي امص ودناهم ودي يسرم يسلم ودي ناجي ودي معات ودي ماتاتي ودي سيمي ودي سيف ودي ودا ولدي يونان ولد ريس ولد زربابيل ولد سلاتيل ولد نيري ولد ميلتي ولد حاجي ولد قاسم ولد المودان ولد اير ولد يوسي ولد ازار نغويتنا يسوع كريستوس كبري كم تدم يا እግዚአብሔር ዳዊት يبيلو اغزي لاغزي نبر بيمانه زبلو تقويتاس نتقويتا بيمانه تقمط كل زبل ولد رام ولد معطات ولد لوي ولد سمعون ولد يهودا ولد يوسف ولد يونان ولد إلياقيم ولد ميلكي ولد ماينان ولد معطات ولد يوناتان ولد داويت ولد اسي ولد يوبيد ولد بليز ولد سلمون ولد نعسن ولد انا اميناداب ولد ارام ولد اروني ولد اسروم ولد فاريس ولد يهودا ولد يعقوب ولد يساق ولد ابراهام ولد تارا ولد ناكور ولد سيروح ولد راغو ولد فاليق ولد بوا يور ولد سالا ولد قاينان ولد افرا اساكد ولد سيت ولد نوح ولد لاميه ولد ماتسالا ولد هنوك ولد ياريد ولد ملاليل ولد قاينان ولد يونس ولد سيت ولد ادم ودي املاح يقلل فته سماي امتدق هاتي قال موريت وبنبيات بيغزيل اردايو توم حزبن ايزابن غويتا ودي يوسف الوم صوعوان يمثلون سميون نورمو كومو خمزه يكونغين እግዚአብሔር አምላክ ወልደ አብ በመለኮቱ ወልደ ማርያም በትስብእቱ ስለዚህ በስጋ ካብሰባት ለስተወልደ ከቅድስት ድንግል ወደ አብርሃም ወደ ይስሐቅ ወደ ሰማት ይቆሎ አምላክነቱ زي قدفة بحيل ملكوتو زنبر እግዚአብሔር ፈጣሪ ከምባሃነግን نخرد إلو إيو نزي ولدزي قلصلهم አዋርያ ቅዱስ ወንጌላዊ ሉቃስ ከንበልና ወይ ካገርና ጻንሐ ስለዚህ ሕጅዊን
أبتسعب وانجيل يوحنس بوصانا بوتات كنبابي كلنا صنبل أملاكنا ومدهننا يسوع كريستوس لكبر منغسته سبايا اسكاريام لعالم عالم وانجيل يوحنس مراف هذا خفقدي هذا سران شمونتن قال بقدم نبره قال دما املاك نبره تقالون املاك نبره نسو بقدم املاك نبره تابوت ابوتو مززلو امن قد زلهم حلفوهم كابت استفطر زبل دما بزيكابو حنت قوا استفطر يلبون هيوت አቡ ነበረት ታህይወት ከአብ ብርሃን ሰብ ነበረት ብርሃኑን አብ ጸልማት የብርህ ጸልማት ካይሳሮን በአምላክ ዝተላኸ አደካቢዮ አደ ዮሐንስ ዘስሙ ሰብ ነበረ ንሱ ምስክር ኮይኑ ኩሎም ቡ መንትን ካምኑ ብዛባ ብርሃን ክምስክር መጸ ብዛባ ብርሃን ዳ ክምስክር መጸ ዳአምበር ንሱ ብርሃን አይነበረን እቲ ንኩሉ ዘሰብ ዘብርህ ብርሃን ሐቂ ናብ ዓለም መጸ አብ ዓለሙን ነበረ ዓለም ከአብ ተፈጥረት ዓለም ግን አይፈለጠቶን ናብቶም ናቱ መጸ እቶም ናቱ ካይ ተቀበልዎን ንቶም ተቀበልዎ ዘበሉ በስሙን ዛምኑ ኩሎም ግና ውሉድ አምላክ ኮኑ ስልጣን ሃቦም ንሳቶም ካብ አምላክን በር ካብ ደም ወይ ካብ ፍትወት ስጋ ወይ ካብ ድላይ ሰብአይ ዘይተወልዱ እዮም እቲ ቃል ሰብ ኮነ ጸጋን ሐቅን መልእዎ አባናት ሐደረ ከምቲ ነቦ ሐደ ወዱ ዝኾነ ዝረክቦ ክብሪ ዘአክል ክብሩ ራና ዮሐንስ ብዛብኡ መስከረ እቲ በድህራይ ዝመጽ ቅድማይ ስለዝነበረ ያብየኒ ይሉ ብዛብኡ ነጊረኩም ዝነበርኩ ንስዩ እናበለ አው ኢሉ ተዛረበ ንህና ኩልና ካምላቱ ጸጋ አብልል ጸጋ ተቀበልና ምክንያቱ ሕግ በሙሴ ተዋሃበ ጸጋን ሐቅን ግና በኢየሱስ ክርስቶስ ኮነ ናምላክ ዝራዮ ሐደኳ ይልቦን እንተ ኮነቲ አብ ሕቅፎ አቦ ዘሎ እቲ በይኑ ውሉድ ዝኮነ አምላክ ገለጾ አይሁር ንስኻ መኒኻ ኢሎም ካሐትዎ ካብ ኢየሩሳሌም ካህናትን ሌዋውያንን ምስላ ሁሉ ዮሐንስ ከምዚ ኢሉ መስከረ አነ ክርስቶስ አይኮንኩን ኢሉ ተአመነንበር አይካሃደን ንሳቶም ድማ መንዳ ኢኻ ኤልያስ ኢሎም ሐተትዎ ንሱኻ አይኮንኩን በለ እቲ ነቢይ ዲኻ ንሱኻ አይኮንኩን ኢሉ መለሰሎም ሹ ንሳቶም መንዳ ኢኻ ንቶም ዝላኹና ምላሽ መንተን ክንህቦምሲ ብዛባ ርእስኻ እንታይ ትብል በልዎ ዮሐንስ ካ አነስ ከምቲ ነቢይ ኢሳይያስ ዝብሎ መገድ እግዚአብሔር አቅኖና በላ ምድረ በዳ ዘውጅ ድምጽ የበሎም እቶም ሎኻትካ ካፍሪሳውያን ነበሩ ንሳቶም ካ እምባርክስ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይትኸውን ዳ ንምንታይ ተጠምቅ አለኻ ኢሎም ሐተትዎ ዮሐንስ ድማ አነ በማይ እጥምቅ አለኹ ግና ከንስኻትኩም ዘይትፈልጥዎ አማ አኸልኩም ደው ኢሉ አሎ እቲ ቅድመይ ዝነበረ ድህረይ ዝመጽ አነ ስራኽ አሳአኑ ንምፍታሕ እኳ ዘይበቅ ንሱ ኢሉ መለሰሎም እዚ አብቲ ዮሐንስ ተጥምቀሉ ዝነበረ አቢታንያ አማዶ ዮርዳኖስ ኮነ በወልድ ዘአምን ናይ ዘላለም ሕይወት አላቶ ሕራይ ታቦት ቃል ወንጌል ተነቢልና ዘር አምላክ ክብር ምስጋና ንዑ ይኹኖ በቲ ቅዱስ ቃል ወንጌል እናአመንካ እግዚአብሔር ሐላዊናን ጎሳይና ንኹን ታቦት ነፍሰ ዛለወሉ ቦታ ያአቶ አሎ እዚ ክንገረና ጸንሐ ወንጌል ግን ኩሉ ዝተውዒልና ተነኾይና ዘቦ እዝኒ ሰሚአ ለይስማ ክብል ከሎ ብርሃን ናብ ዓለም መጸ ዓለም ግን አይተቀበለቶን ናብቶም ናቱ ይንከደ ሳታውን አይተቀበልዎን ተምስተቀበልዎ ዘበሉ ብናቱ በቃሉ ዘአምኑ በትዝላአኹ ዘአምኑ ቀልሶምዖን ግን ውልድ አምላክ ኮኑ ስልጣን ሃቦም ተባይሉ ክንገረና ጸኒ ስለዚ መንያ ዓለም አይነትዮም ከተም ዘአበዩ ታመቀባል ዘአበየትከ አይነትያ ተምናቱ ኾይ አይነትዮም ክንብል ዝግባአና ስለዝኾነ ከማና ንሕናን እዮም ስለዚ ንሕና ኻነ ቅዱስ ቃል ወንጌል እዚ አሚንና ብኡ ተመሪሕና
እግዚአብሔር አምላክ ኩሉ ዝኽእልን ኩሉ ዝፈቅድን ምዃኑ ኣለሊና ፈሊጥና ኣብ ቃል ወንጌል ኣሚንና ምክንያቱ እታ ብርሃን እቲኣ ህይወት ናይ ወዲ ሰብ ነበረት ኢሉ ህይወት ናይ ወዲ ሰብ ካብ ኮነት በዛ ብርሃን እዚኣ ዘየመላልስ እንታይ ዓይነት ፀገም ይኽእሉ ዝኽእል ስለዚ እግዚአብሔር አምላክና ድድሕነትና ንጸጋናን ኢሉ ዝዓየዮን ዝፈጸሞን ጸጋን ክብርን ወስለ ዝኾነ በዚ ቅዱስ ወንጌል እዚ አሚንና ንኽንከይድ እያ ቅዱስ ቤተ ክርስቲያንና ኸዓ ኣብዛ ኣውደ ምሕረት እዚ ዕለታዊ መግቢ ሰሪዓ ኣዳልያትልና እትርከብ ክቡራንን ክቡራትን ህዝበ እግዚአብሔር ስለዚ በዓልና ኣብ ርእሲ ምምዕራግና ህይወትና ውን ናበይ ከም ትኸይድ ህይወትና መሪሕና ቃል ኣምላኽ ፈሊጥና ክብሪ ኣምላኽ ገሊጥና ክንከይድ እዩ እዚ መፀዋዕታ እዚ ወይ እዚ ጉባኤ እዚ ተዋሂብና ዘሎ ስለዚ በዓል ምኽባር ምስጢሩ ከኣኒ ንዓኻ ድሕነት ስለ ዝኾነ ኣብቲ ሚጢር ተፀጊዕና ንከይድ ካብዚ ብምቕፃል ታቦት ኣብ ተዳለወሉ ቦታ ክቕመጥ ካብዚ ቀፂሎም ከዓ ሊቃውንት ነዚ በዓል ዝምልከት ስብሐተ እግዚአብሔር ክቡናዮም ሕራይ ኩልና ተዳለወልና ቦታ ንዳሎ ብሊቃውንት ቤተ ክርስቲያን ተራ አድባራት ደብረ ብስራት ቅዱስ ገብርኤል አኽሪያ ደብረ ግእዛን መድኃኔ ዓለም ገዛባንዳ ደብረ ምህረት ቅዱስ ገብርኤል አኽሪያ ሊቃውንት ነአምን በአብ ወነአምን በወልድ ወነአምን በመንፈስ ቅዱስ እማርያም ዘተወልደ አፍቂሮ ቺያነ መጻ ሀቢየነ ዘነቢያት ሰበኩለነ በዮርዳኖስ ተጠምቀ ወአስተርአየ ገሃደ ዝብል አብ ወላዲ ኢልና በወልድ በአብ ነአምን ወልድ ተወላዲ ኢልና በወልድ ነአምን መንፈስ ቅዱስ ተናጺልና በመንፈስ ቅዱስ ነአምን نعانا أفكيرو نبيات بسبخون بزنقرون أب قدس دينجل حديرو كم أستولد مدحن بونا أمن زبل سبحانك زي أبيهر يحجي بليك أونتي كبس حالنا كلنا ناو نكاتاتل مقبع عليت ناس لازخوانه جزيون ساعتون حلو زبس إحسل زلو نزب على زي ملكس لازخوانه كلنا نكاتاتل ليقاونت هاليلويا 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 نآمن بآب نآمن بآب ونآمن بولد ونآمن بولد
በዮርዳኖስ በዮርዳኖስ ተጠምቀህ ፈጽሞ ሕገ በዮርዳኖስ ተጠምቀህ ፈጽሞ ሕገ በዮርዳኖስ ተጠምቀህ ፈጽሞ ሕገ ወአስተርአየ ገሃደ ፈጽሞ ፈጽሞ
وسرعي قهد ሊቃውንትና ቃለ ሕይወት يسمعنا ካብዚ ብምቕጻል ትምህርት ሰንበት ን10 ደቂቕ ዝኸውን ነዚ በዓል ዝምልከት ሓደ መዝሙር ከስምዑናዮም ሊቃውንትና ከኣኒ ምናልባት ከምቲ ተመዓመዝቲ እናረኣዩ ከይሰምዑ ከይርእዩ ዓይኖም ዝዓመቱ እናሰምዑ ከይሰምዑ ኣዛኖም ሸፈኑ እዚ ኮይነም ኣብ ቅድሚት ማቦታት ሐዋርያት ምስ ቀረቡ ብፃና ቦታትና ሐዋርያት ግን ንኣይሁድ ንዓብድ ደለና መስሎም ነቶም ኣረሚኻ ንጋገድ ደለና ይመስሎም ከም ዝበልዎ ከይከውን በአብ ነአምን በወልድ ነአምን በመንፈስ ቅዱስ ነአምን አባና ፍቅሪ ስለዝሓደሮ ከምቲ ቅዱስ ዮሐንስ ሊወደሎ እዚ ኩሉ ዕዮ ዝፈጸመልና ጎይታ ኢየሱስ ክርስቶስ ንሕና ስለዘፍቀርናዮ ኣይኮነን እንታይ ዳ ንሱ ስለዘፍቀረናዮ ዝብል ወንጌላዊ ዝኾነ ቃል ንኽፍጸም እዩ ያሬዳዊ ዜማ በቅድስቲ ቤተክርስቲያንና ዝተመደበ ብሊቃውንቲ ዝተሰርዐ ነዚ ዕለት እዚ ዝኸውን ስብሐተ እግዚአብሔር ከብሩና ጸሎት ትምህርት ሰንበት ግዚያኹም ስለዚ እዚ ቃላት እዚ ኻን ህይወት ስለዝኾነ ኣፍቂሮ ችያነ መጻ ሃብየነ ዘነቢያ ሰበኩለነ ስለዚ ንዓና ስለዘፍቀረ እሱ ስለዘፍቀረና ንሕና ዘፍቀርና ኣይኮነን ንሕና ክነምልኾ ክንሰግደሉ ክንኣምኖ ሕጉን ትእዛዙን ክነኽብር ዝተኣዘዝናን ዝተፈጠርናን ዝተመደብናን ኢና ግን
كابز حديد زي بموسى نفقر قويتا رسعنا فقر علم سلازمرتنا فقر صدقن منقست سماياتن كم تنسو مقدمه هسو منقست وصدق وزبلو قديفنا امنا علم ربحان بالجزدان نبرتن كنيتن مسيرنا سلازا عيناجين حاتيات ابانا نغسه نحنا قان ودقت تعدمنا سلازي እግዚአብሔር አምላክና ግን ነዚ ሁሉ እዚ ከይቆፀረን ከይፀብፀበን ካብተ ሚእቲ በጊዕ ሓንቲ በጊዕ ጠፍኣቶሞ በዚ ዕለት እዚ ኻነታ ጠፍአት በጊዕ ንኽረክብ ኢሉ ዝፈፀሞ ሕግን ስርዓትን እዩ ስለዚ ኸኣኒ ነዚ ኸድሕን ተኾይኑ ከምቲ ኣብ ከይሲ ወይ ኣብ ኣርቤ ተሰዊሩ ፀላኤ ሰናያት ነታ ክትብላዕ ዘይግብኣ ጥዕምትን ምቅርትን ምርኣያ ተብህግን ከም ዝብሉ ገይሩ ንውድቀት ዝዓደመና እግዚአብሔር ኣምላኽና ኸኣኒ ህይወት ዘልብስ ዘለዓለማዊ መንግስቲ ሰማያት ዘውርስ ከምቲ ንሱ ዝብሎም ሳምራዊት ክዛረብ ከሎ እዚ ማያስቲ ንዝብለክ ዘሎ ተፈቂደ ትኾን ነርክስ ማይ መኸላእኽዮን ነርኪ ስለዚ ዝናትኩም ኣብዚ ዒላ ዘሎ ብምቕድሑን ብምኽዳኑን ኣይትሰከፊ ማይ ካብ ላዕሊ እምበር ሃራይ ቀፁልና ምፁ ኣይኮነን ስለዚ ግን እቲ ኣነ ዝህበክ ማይ ግን تحاتيب كالو زي رسح سيتي خياخو أنا زي نزل عالم هو زخوني إلو هو تاو قال ذهب الناس لزخ أني إذا ما يزي كافتي دم ما يقوى وزوته نحد قد حاتياتنا عناس تقبرن استدالوان إيمو نزي كله تقبرلنا دلوك يا بفسحة وبسلام بفسحة وبسلام ورد ولي بفسحة وبسلام بفسحة وبسلام ورد ولي واستمت مقاتي ورد ولي واستمت مقاتي بفسحة وبسلام بفسحة وبسلام ورد ولي بفسحة وبسلام بفسحة وبسلام ورد ولي واستمت مقاتي واستمت مقاتي بفسحة وبسلام بفسحة وبسلام ورد ولي بفسحة وبسلام بفسحة وبسلام ورد ولي እግዚኦ መርሃ ዮርዳኖስ ተዓብጽኻ እግዚኦ መርሃ ዮርዳኖስ ተዓብጽኻ ወበህየ ዮሐንስ ፍጹመ ተፈስሓ ወበህየ ዮሐንስ ፍጹመ ተፈስሓ وبهي يوحنس ፍጹመ ተፈስሓ وبهي يوحنس ፍጹመ ተፈስሓ እግዚኦ መርሃ ዮርዳኖስ ተዓብጽኻ እግዚኦ መርሃ ዮርዳኖስ
እግዚኦ መርሃ ዮርዳኖስ ተአብጽሐ እግዚኦ መርሃ ዮርዳኖስ ተአብጽሐ ወበህየ ዮሐንስ ፍጹመ ተፈስሐ ወበህየ ዮሐንስ ፍጹመ ተፈስሐ ወበህየ ዮሐንስ ፍጹመ ተፈስሐ ወበህየ ዮሐንስ ፍጹመ ተፈስሐ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ በሰላሳ ክረምት በዮርዳኖስ ተጠምቀ በሰላሳ ክረምት በዮርዳኖስ ተጠምቀ በዮርዳኖስ በሰላሳ ክረምት በዮርዳኖስ ተጠምቀ በሰላሳ ክረምት በዮርዳኖስ ተጠምቀ በዮርዳኖስ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ በሰላሳ ክረምት በዮርዳኖስ ተጠምቀ በሰላሳ ክረምት በዮርዳኖስ ተጠምቀ በዮርዳኖስ በሰላሳ ክረምት በዮርዳኖስ ተጠምቀ በሰላሳ ክረምት በዮርዳኖስ ተጠምቀ በዮርዳኖስ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ ከመ ይስዓር መርገማ ለሔዋን ዲበ ዕፅ ተሰቅለ በሰላሳ ክረምት በዮርዳኖስ ተጠምቀ በሰላሳ ክረምት በዮርዳኖስ ተጠምቀ በዮርዳኖስ በሰላሳ ክረምት በዮርዳኖስ ተጠምቀ በሰላሳ ክረምት በዮርዳኖስ ተጠምቀ ሕራይ ንትምህርት ሰንበት መንእሰያትና ቃለ ህይወት ተስማዓልና እዚ ካብዚ ብምቕፃል ነዚ ዕለት እዚ ዝምልከት ኣስተምህሮ ክወሃበና ስለ ዝኾነ ሕጂ እውን ኩልና ፅኒኢልና ክንሰምዕን ክንከታተልን ኣብዚ ክበሃል ፀንሐ ኩሉ ህይወታዊ ዝኾነ ቃል እግዚአብሔር ኣምላኽ ዝገበሮ ንደቂ ሰባት እዩ ግን ክንብሎ ዝግባአና ካና ምንተ ኣእስዮ ለእግዚአብሔር ኣሃተብ እንተ ኩሉ ዘግበይተ እንዳልና ንኣምላኸይሲ ስለቲ ኩሉ ዝገበረለይ ግብርታቱስ እንታይ ውርየታ እየ ኸውርየሉ ዝብል ስለ ዘሎ ሕጂ ከዓ ናብቲ ዕለታዊ ትምህርቲ ክንከይድ ኩልና ኣእዛን ልቦናና ከፊትና ፅን ኢልና ናብቲ ትምህርቲ ንስማዕ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኩላትና ገጽናን መላ ሰብነትናን በትምህርተ መስቀል ለማዕትብ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እግዚአብሔር አምላክና ዘፍቅረኩም ንእግዚአብሔር አምላክ ተፍቅርዎ በክርስቶስ ክርስቲያን ዝተባልኩም ብፁዕ አቡነ ጴጥሮስ ሊቀ ጳጳስ አቃቤ መንበር ዘኦርቶዶክስ ተዋሕዶ ቤተ ክርስቲያን ብፁዓን ሊቃነ ጳጳሳት አባላት ቅዱስ ሲኖዶስ ክቡር ከንቲባ ዞባ ማዕከል አቶ ፍስሐዬ ኃይለ
كوران لعلوت حلفتي منجستي أنت እግዚአብሔር ካይናት ላይካነ ምስጢር ዲያቆናት ምእመናት ናይ እግዚአብሔር ቤተሰብ ኣብዚ ቅዱስ ቦታ ንቅዱስ ዕላማ ተጋቢኡኹም ዘለኹም ኩልኹም بسم እግዚአብሔር አምላኽና ከመይ ሓዲርኩም አሜን ዝለመን ካዮ ዘይከል ዛብ ካዮ ዘይጥፍእ ሕያዋይ እግዚአብሔር አምላኽና ካብ ጸልማት ለይቲ ናብ ብርሃን መዓልቲ ብድሓነ ሰላም ማሰጋጊሩ ኣብዚ ኽቡር ጥምቀት ጎይታናን መድኃኒናን ኢየሱስ ክርስቶስ በሓድነት ስለዛኻኸበና ክብርን ምስጋናን ንእግዚአብሔር አምላኽና ይኹኖ መንፈሳዊ ይኹን ሃገራዊ በዓላትና በሓዘን ዘይኮነ በሓጎስ ከነሕልፍ መተካታ ዘይብላ ክብርቲ ህይወቶም ዝወፈዩ ሰማዕታትና እግዚአብሔር አምላኽና ዕረፍተ ነፍሲ ይሃቦም ምእመናት ናይ እግዚአብሔር ቤተሰብ ከምቲ ኩሉ ግዜ ንገልጾ እዚ ሕጂ ነኽብሮ ዘለና በዓል ጥምቀት ናይ ዓምን ናይ ቅድሚ ዓምን ስለ ዝኾነ እግዚአብሔር ካብ ማእኸርና ፍርሃት ኣርሒቑ ትብዓት ገይሩ በሓድነት ከነኽብሮ ስለ ዝፈቐደልና አምላከ ቅዱሳን መድኃኔ ዓለም ጎይታናን አምላኽናን መድኃኒናን ኢየሱስ ክርስቶስ ዝኸበረን ዝተመስገነን ይኹን አዴታት ናይ ኩሉ ጌርክን እልልልክን እግዚአብሔር አመስግኖም አሜን እግዚአብሔር አምላኽና ንኸንፈርና እልልታ ንልብናኻ ሓጎስ ስለዝመልኦ ክብርን ምስጋናን ንእግዚአብሔር አምላኽና ይኹኖ ወንጌል ዮሐንስ ምዕራፍ 3 ፍቅድ 3 አማን አማን እብለከ ዘይተወልደ እማይ ወመንፈስ ቅዱስ እይክል ይርአይ መንግሥተ እግዚአብሔር በሐቂ እብለካ ኣለኹ ካብ ማይን ካብ መንፈስ ቅዱስን ዘይተወልደ ንመንግሥቲ እግዚአብሔር ክርኢ ኣይክእልን እዩ ሉል እግዚአብሔር አምላኽና ክምህረናዩ ምስጢሩን ጥበቡን ይግለጸልና ምእመናን እዚ ዕለት እዚ ናይ ጎይታናን መድኃኒናን ኢየሱስ ክርስቶስ በዓል ጥምቀት ነኽብረሉ ዘለና ሓድነትናን ፍቕርናን ሃይማኖታዊ ስርዓት አምልኾትና ንገልጸሉ ዕለት ስለ ዝኾነ ካብቶም ዓበይቲ ዝበሃሉ በዓላት ናይ ጎይታናን መድኃኒናን ኢየሱስ ክርስቶስ ሓደ ክቡር በዓል እዩ ስለዚ ምእመናን ስለምንታይ ኢና ተኣኪብና ዘለና ጥምቀት ጎይታናን መድኃኒናን ኢየሱስ ክርስቶስ እንታይ ማለት እዩ ንሕና ብጥምቀት ንረኽቦ ጸጋ እንታይ ምዃኑ ምፍላጥ ኣገዳሲ እዩ ምእመናን ከምቲ ሐዋርያ ቅዱስ ጳውሎስ ንሰብ ገላትያ ክምዕድን ከሎ ዘመን ምስ ተፈጸመ እቲ ግዜ ምስ በጽሐ እቲ መድሕን ድማ ካብታ ሰበይቲ ተወልደ ከም ተባሃለ እግዚአብሔር አምላኽና ብልቢ ዝሓሰቦ ብነቢያት ዝተዛረቦ ንምፍጻም ዝኣተወልና ተስፋ ድሕነት ንምፍጻም ሰብኣዊ ክብርና ንኽገልጸልና ጎይታናን መድኃኒናን ኢየሱስ ክርስቶስ ካብ እግዚአብሔር አብ ናይ ባህሪ አቡን ካብ እግዚአብሔር መንፈስ ቅዱስ ናይ ባህሪ ሕይወቱን ከይተፈለየ ካብ ቅድስት ድንግል ማርያም አዴና ካብ ስጋ ስጋ ካብ ነፍሳ ነፍስ ወሲዱ ብሕቱም ድንግልና ተጸኒሱ ብሕቱም ድንግልና ኣብ ቤተልሔም ከም ተወልደ ቤተ ክርስቲያንና ትምስክር መጽሓፍ ቅዱስካ ይነግረና ስለዚ ምእመናን ብልደት ጎይታናን መድኃኒናን ኢየሱስ ክርስቶስ ፍሉይ ክብሪ ከም ዝረኸብና ድሕሪ ልደት ጎይታናን መድኃኒናን ኢየሱስ ክርስቶስ ነኽብሮ ዘለና በዓል እውን ምእመናን በዓል ጥምቀት እዩ መንፈሳውያን በዓላትና መኽሰብና እምበር ክሳራና ኣይኮኑን ሃይማኖታዊ ስርዓትና ንመሃረሎም መንፈሳዊ ተግባር ንፍጽመሎም ስለ ዝኾኑ ስለዚ ምእመናን ሆረ እግዚ ኢየሱስ እምገሊላ ሃበ ዮርዳኖስ እናበሉ ሊቃውንት ክዝምሩልና ጸኒሖም እዮም ወንጌል ማቴዎስ ምዕራፍ 3 ብሰፊሑ ከም ተነገረና ጎይታናን መድኃኒናን ኢየሱስ ክርስቶስ ካብ ገሊላ ናብ ዮርዳኖስ ከደ ኢሉ እንታይ ክገብር ከይዱ እንድሕሪልና ኣብ ሩባ ዮርዳኖስ ኮይኑ ምእመናን ዮሐንስ መጥምቕ እነሆ ኣነ ንንስሓ ብማየ ጥመቐኩም ኣለኹ እቲ ድሕረይ ዝመጽእ ግና ካባይ ይጸንዕ እሞ ብእሳትን ብመንፈስ ቅዱስን ከጥምቐኩም እዩ ኣነ ድንን ኢለ ስራካ ሰኣኑ ፈትሒ ኣሰኣኑ እኳ ክጸውር ኣይግባአንን እዩ እናበለ ይምህር ነበረ ኢሉ
بزي جزيزي ممنان نجر دحنت مفتصام كاب أبسا كفدا كمرجم نتسا كوتسانا سجانا تواهيد زمت أقويتانان مدحينان يس كريستوس نو نابرو بايردانوس كتمق وردايلو بلدتو تولدنا أو تمكتو تتأمكنا بزنتو كبر حصور سجانا إلى قدس يارد نبي تكريستيان ناليك بلدتو تولدنا بتمكتو تتأمكنا بزت أجازها حاسيرون تواردون زنبر سجانا كبريلو سلازي كريستوس أملاخنا نابرو يردانوس وردلو مخنيات تواردون زنبر سجانا من تخبريو حاتيات كبهرينا كما خلنا من تخرحقلنايو عداد بدابينا من تخدم سلنايو وانجي يوحنس متمق ممنان كريستوس أملاخنا ناوك مصرايو وكلها بابي قالبل نوا بقو لأግዚአብሔር زياتت وياسيسل هاتيات عالم إنه تقدم نجركهم دحرك متسيو كاباي عبي زبلكهم نايبهر أملاخ زخوني إنه تبماين بإساتن ذات أمقاكم زتأفت أجانان كبرنان زمرسلنا حاتيات عالم زرح جنشل أملاخ إنه اللي بمبال ويوحنس متمق كم زمسكري كنبابلنا تسأنيحو قويتانان مدحينان يس كريستوس قنا ممنان نبي يوحنس متمق مسكربه يوحنس متمق نخالوت بسم كايزت أمقوم نعها قنا بسم من كت أمقكاي سم عاب بك واسم ولد لليك واسم منفس قدوس هلو وستيتك بسم أبو خيت أمقكا أبو أبخا بهلو نالو بسم كا خيت أمقكا نسخا ولد بعلخيغا بسم منفس قدوس كيت أمقكا منفس قدوس مسخا هلويو نخالوت بسم كايزت أمقوم نعها قنا بسمن كتأمقكاي أنا كتأمقكاي بكعن النابلي بتعتنا كزارب جمريلو ممنانا እግዚአብሔር ቤተሰብ ዮሐንስ መጥምቅ ካብዲዩ ተማሃሮ ትዕትና ይደጊሙ ቅድስት ኤልሳቤጥ ንድንግል ማርያም አዴና ምስራየታ ምንትኑ አነ ትምጺ ሀቤ እሙ ለእግዚእ አደ ጎይታይ ናባይ ክትመጽ አነ መኔ አነ ናባ ኸምበሪ መጽ እና በለት ትዕትና ከም ተዛረበት ህፃናት ባህር አዲዮም ስለዚህ ህዙ መመናን እንደቅና ትሕትና ክንምህሮም ግዴታ አለና እንደቅና ፍቅር ክንምህሮም ግዴታ አለና ናትና ምስልዮም ደቅና አብደገዝ ገልጽዎ አብገዞም ዝተማሃርዎም አብደገዘ ተግብርዎ ስለዛ አብገዛና ስርዓትን ሕግን መምሃር ግዴታ እዩ ዮሐንስ መጥምቅ እዚ ኻበዲዩ ዝተማሃሮ ትሕትና ያብ ክርስቶስ አምላኽና ደጊሞ ጎይታናን መድኃኒናን ኢየሱስ ክርስቶስ ግና ህድግ ويدلون كمن فتم كله قبرة صدقيلو يوحنس يا قدف قبرة صدق خنفتم يقبعنا كله تقبار صدق خنفتم يقبعنا يو نسخان عين تتمكاني كبرها قلت الكايو متمك ملكوت الناتب هالكاك السياميها أنا بأخان تتمكد ما تحتنايك قلت الليلو ممنان قويتانان مدحينان يس كريستوس نابز عالم زمتي نحنا خنقلقلو زي كونس نسون عنا خقلقلنا يو وانجيل ماتيوس مراف إسراء فقد إسران شمونتن سبات كلاهو زي كونس نسو كلاهو من نخلاتهم كدحنون ميو ودك زي أبيهر نابز عالم زستقلت أيلو سلازم منان بزعلة زي تحتنان فقرننا نمهار ناي قويتانان مدحينان يس كريستوس تحتنا تمهارو مني إلو كريستوس عملخنا قدوس يارد كامنان كونن بكرة لو كله مقبار سنياتيلو نقولو تقبار صدقي نسو مرحي كونن نايلو فتيمو هج لقاونتي حقنا فتسمه واستر آية قهاد نتقبار صدقها بفتصوم بقلص زخونه منقدي أرأينا نايلو سلازم منان بزعلة زي تحتنا قويتانان مدحينان يسكرسوسينان ذكر تحتنا مقبار كبري زوهو امبار ممنان بفقاد كريستوس املاخنا قويتانان مدحينان يس كريستوس بقزار سو فقاد ابرو بايردانوس مست امقه ترهو سمايلو سماي تخفتي بالمتحف قدوس سماي زخفت زعصي كونن ممنان قنا نزمنات ترأي زي فلت مسير تقلت ايلو سبات زي رأي وفلي نقريهم ووصا قال امدمنا زيبل زنتو ويتو ولدي زافكر انهم بار
بوز سمركو زفقرو ناي بحر ودي يزيو اسو زبلكم زبلها كل سمعوا زبل قال ناي እግዚአብሔር አብ ቃል ተሰማዓሉ ምእመናን እግዚአብሔር አብ ሰማያት ከይኑ መስከራይሉ መንፈስ ቅዱስ ካመመናን በዝዕለት ዝብ አምሳር ርግቢ ማያት ንምቅዳስ አብ ርእስ ክርስቶስ አምላኽና ዓለበሉ ሰለስቲዮም በሓድነት ምስገኑ እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ አብ ሓደ ኩነት በፉሊ አካል ተገልጽሉ እዛኻ ምስጢረ ሥላሴ ተገለጸሉ ዕለትዩ ክብርን እግዚአብሔር ይኹኖ ምእመናን ዘመናት ተራይ ዘይፈልጥ ናይ ሥላሴ ሓድነት ተገለጸሉ እግዚአብሔር አምላኽና ስጋና ለቢሱ ዝተጋሃደሉ ፉሊ ዕለትዩ ናይ ዝኹሉ ምኽንያት ከአመመናን አስተጋባተን ቅድስ ድንግል ማርያም ወላዲት አምላክ ነዚ ኩሉ ክብሪ ክንርኢ ምኽንያት ዝኾነትና ድንግል ማርያም አዴናያ መላእክት ክሪእዎ ዘይክእሉ አምላኽ ስጋና ለቢሱ ክግለጽ ዝገበረት አደ በዚ ምኽንያት ዝምእመናን ዓመት መጽ ንኽብሮ ዘለና በዓል ጥምቀት ጎይታናን መድኃኒናን ኢየሱስ ክርስቶስ ዝሃበና ጸጋ ምእንቲ ክንርዳዩ እንታይ ረብሕኡ ክርስቶስ አምላኽና ምጥማቑ እንተኢልና ጸጋና ንዓና እዩ ምእመናን ረብሓ ኸኣናትና እዩ ኣብ ሩባ ዮርዳኖስ ተጠመቐሉ ምኽንያት ምእመናን ዮርን ዳንን ዝበሃሩ ሩባታት ነይሮም እዞም ክልተ ሩባታት ምንጮም ሓደ እዩ ተፈላለዮም ጸኒሖም ብሓንሳብ ምስ ተረኸቡ ኸኣ ዮርዳኖስ ዝብል ስም ይወሃቦም ስለዚ እንሆ ኣነ ንኣምላኽን ንሰብን ንስጋን ነፍስን ንመላእክትን ደቂ ሰብን ንህዝብን ኣሕዛብን ሓደ ክገብር ዝመጻኹ ብምባል ክርስቶስ አምላኽና ኣብ ሩባ ዮርዳኖስ ተጠሚቑ ስጋን ነፍስን ዝተዓረቓሉ ፍሉይ ዕለት እዩ ምኽንያቱ ኣብ ሩባ ዮርዳኖስ ንሕና ብዝገበርናዮ ኣበሳ ንሕና ብዝገበርናዮ ሓጢኣት ትእዛዝ ኣምላኽ ብምፍራስና ብሓጢኣት ምኽንያት ኣዳም ገብሩ ለዲያብሎስ ሄዋን ኣመቱ ለዲያብሎስ ኣዳም ናይ ዲያብሎስ ግዝኡን ኣገልጋልን ሄዋን ናይ ዲያብሎስ ግዝእትን ኣገልጋሊትን ዝብል ማዕተም ተጻሒፉ ስለዝነበረ ምእመናን ክርስቶስ አምላኽና ኣብ ሩባ ዮርዳኖስ ተጠሚቑ ከም ሰብነቱ ረጊጹ ከም ኣምላኽነቱ ፍሒቑ ሓንሳብን ንሓዋሩን ካብ ማእኸልና ኣርሓቆ ኢሉ ክብርን ምስጋናን ንእግዚአብሔር አምላኽና ይኹኑ ሓጢኣትና ተደምሰሰሉ እዩ ወሰጠጠ መጽሓፍ ህዳሆሙ ለአዳም ወለሄዋን ናይ ኣዳምን ናይ ሄዋንን መጽሓፍ ዕዳ ተደምሰሰሉ ካብ መርገም ካብ ፍዳ ነፃ ዝወፃናሉ بوريد مقابر نافسيول نخدل زنبلنا منقدس تغيرلو انبار عدانا مستدمسسي حاتياتنا مستدمسسي ممنان سمنا خا تغيرو آدم قبرو لإግዚአብሔር هيوان عمتو لإግዚአብሔር زبل كبر رخيبنا كبر نإግዚአብሔር يخنو آدم نا إግዚአብሔር አገልጋሊ هيوان نا إግዚአብሔር አገልጋሊ زبل ጸጋ رخيبنا إذا كلها ممنان كريستوس አምላኽና زهابنا فقريو ስለዚህ ሩባ ዮርዳኖስ ሓድነት ዝገልጽ ሩባ ዮርዳኖስ ፍቅሪ ዝገልጽ ናይ ቤተ ክርስቲያን ምልክት እዩ ክርስቶስ አምላኽና ናብ ሩባ ዮርዳኖስ ከይዱ ምጥማቑ ምእመናን ንሕና ድማ ሕጂ ኩላትና መን ብዘየገድስ ኩላትና ናብ ቤተ ክርስቲያን ከይድና ኢና ጸጋ ጥምቀት ንቕበል ሩባ ዮርዳኖስ ናይ ቤተ ክርስቲያንና ምልክት እዩ እዚ ዕለት እዚ እምበር ምእመናን እዚ ሓድነት እዚ ዝተገልጸሉ ፍቅሪ ዝተዋሃብናሉ ሓጢኣትና ይቕረ ዝተባሃለሉ تحتنا نمهرلو قدوس علاتيو سلازم ممنان بز مسرت زي ويتانان مدحينان يس كريستوس نيقوديموس كمورن كله بحق بلكالو خيلو كاماين كمنفس قدوسن انت زي توليدكم منغست املاك يتورسنيكم يلو سلازم ممنان قدس بيت كريستياننا نهصانات مسلت بيت كريستيانيا غنا ب40 ب80 بحق مصحف قدوس كنطمقن كلنا كريستوس املاكنا هصاناتنا بايمصو حدغوم سلازبل قدوس بيترسون ممنان اب ግብረ ሐዋርያት ምዕራፍ 2 ፍቅድ ሰዓታን ሾመንተን እዚ ተስፋ ዝንዓኻትኩም እንደቅሆምን እዩ ስለዝተባሃለ ቤተ ክርስቲያን ካብ ዝትሒዛ ንህፃናት ጸጋ መንፈስ ቅዱስ ተውህብ ምክንያቱ ናባይምጹ ሕደግዎም ስለዝብል ጥምቀት ማለት መንግስት አምላኽ ንወርሰሉ ጥምቀት ማለት ውልድነት እግዚአብሔር ንቀበለሉ بسم አብን ወልድን መንፈስ ቅዱስን እናጥመኩም ደቅ መዛምርተ ይግበርዎም ስለዝተባሃለ ስለዚህ ምእመናን ሃይማኖታዊ መልእክቱ ዝዩ በዚህ መንጽርካ ምእመናን ሓድነትና ንገልጸሉ በዓላትና መኽሰብናዮም ከም ተቀዲምና ዝበልናዮም ሰናይ ተግባራት ንገብረሉ ድኹማትና ንረዳሉ ደቂ ስዋዕት ደቅና ንዕንግለሉ ዕሩቃት ንኸድነሉ ዕለት ስለዝኾነ
ምእመናን በዓልና መክሰብና ስለዝኾነ ብሰናይ ተግባራት ከነኽብሩ ብፃና ቦታት ሓድራ ይብና ኣለዉ ልዑል እግዚኣብሔር ኣምላኽና ናብዚ ቅዱስ ዕለት ስለ ዘብፅሓና ክብርን ምስጋናን ንዑ ይኹኑ ክሳብ መወዳእታ ህይወትና በቲ ሓንሳብን ሓዋሩን ቅንዕቲ ዝኾነት እምነትና ፀኒዕና ክንነብር ናይ ድንግል ማርያም ኣዴና ጸሎትና መላድነትና ይፈለየና ዘመኑ ሓዘንና ናብ ሓጎስ ንብዓትና ናብ እልልታ ፍርሃትና ኸ ናብ ትውዓል ዝለወጠሉ ሰናይ ዘመን ይግበረልና ካብ ማይን ካብ መንፈስ ቅዱስን እንተዘይተወሊድኩም መንግስቲ ኣምላኽ ኣይትወርስን ኢኹም ወንጌል ዮሃንስ ምዕራፍ 3 ፍቅዲ 3 ወስብሃት ለእግዚአብሔር حراي نممرنا ممر سمعون بيانا قالي وتسمعنا كابزي بمغصال كمرها قبلنا متن بسوان أبوتات نبحرت امكات كمارخو أهادو آب قدوس أهادو والد قدوس أهادو وقت منفس قدوس إلهم براشة كوبيهم دحر براشة مستملسو تابوت أبوتو خمزلو تعجبنا لنا بدحر زيليك أونت هادي قو تسعى وتسعتنا قد زبل ناي سمعت እግዚአብሔር مزمور مسقانا الله بدحرزي مهللا مستفصمه دحر مهلايو ماي زنصق كلنا حجوين حقنا خنحلو تئزازنا خنخبر نوسن غزيه كنعقس نوسن غزيه كنصمم غبونا حلفنا بغنياتو صدقي بخماي كم دركب انكان صادقانن نحنا دخما سباتن እግዚአብሔር ይማዓሉ نزا سلام زي أنا خركب كندي مكران كندي شجن كندي مهرمتن مغرفتن إيو حليف بس حوا سلازي نحنا جزينا بجبو خنتك أملو ترى أخوينا صلوت كنسمع نجزي أمير أملاخنا خنقلقل فرحات نجزي أمير أملاخنا خنقبر نحنا وين منكم مغنى مس نفسنا خنحدد نفسنا خنزارب سلازي سقع خندي كبري ويكم دلون استبقى تزي ويبقى زي فليتنا بزي بعلى زي تساتف هنا خن عزز يا قدس بيت كريستيانا بزعلة زي نزع أو دم بتبيعنا دلامو بسوانا بوتات بمسكال تمريحهم بسنها تعجبهم نبارة امكت خد اللو هادو أب قدوس هادو والد قدوس هادو وت منفس قدوس إلهم ما يبحر امكت كبار خلنا يوم كلنا حاف نبل وفيلنا دلنا دحرزي أهادو مستبهله بقطتا نابليك أونت إيو اتمدب اتماي دحر من الله يدنصق سلازي أهادو تباهيلو تباريخ إلنا نابزي كاين تحس دنصق أسلازلنا منصق مستدالي سلازلو أبدد لنا نظام كبرات حواتنا نابزي نعنا نخبر خو زعبلنا ذلو تئزاز هيكونن حق نقبر يوم زعبرنا ذلو هراي أهادو بهالالو كلنا سونتنا نمرمر نصرو نفسكم وأنصو نفسكم
ቅዱስ በአማነ ወልድ ቅዱስ በአማን መንፈስ ቅዱስ ኩልክሙ ወይሴብሕዎ እስመ ምህረቶ ላዕሌየ ሊቃውንት ናብ መድረኽ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ዝብል ኣብ ወንጌል ማቴዎስ ሰፊርናኹም ዘሎ ንኺዱ መሃሩ ኣስተምህሩ ኩሎም ከዓ እንዳማዓድኩምን እናነገርኩምን እናስተማርኩምን ካብ ሓጢኣት ነፃ ክኾኑ ካብ ኣበሳ ሓራ ክኾኑ ብስም ኣብን ወልድን መንፈስ ቅዱስ ናጥመኩም ደቀይን ደቂ መዛሙርተይን ክኾኑ እልእኸኩም ኣለኹ ኢሉ ዝሃቦ ሓደራ ናይ እግዚኣብሔር ኣምላኽ ትእዛዝ ንምፍፃም እዩ በቦታት ዝባረኽ ዘሎ ክቡራንን ክቡራትን ህዝቢ እግዚኣብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሕራይ ርትእት ሃይማኖቶም ለቅዱሳን አበዊነ ሐዋርያዊት አጽናፋዊት بمخانا متن بأربعة مأذن علم
كم تمرحن كم تأنابرن كم تدحن كملكت إلو إيو زي بعربعة مأذن براتش زوهاب زلو السماء وولد ومنفس قدوس أحد أملاك بسماء وولد ومنفس قدوس أحد أملاك بسماء وولد ومنفس قدوس أحد أملاك هراي زبراتش سنة سرعات تفتي ملو بصانا بوتات مسكل تمريحهم نابوتا بوتهم كبلاسيوم بدحرزي بليك أونت اتفقت بقع ويتفقت بقع ويتفقت ورقي نمركاب استقبره لعلن تحتن نعوز ترقم كمية بقع استفقت نخت ركابن مسترخبت كاستقبره صلوتن تقان نغمل كتيو ليك أونت تسهلك اجزيو تسهلك اجزيو ندرك يوم في الساقونة يوم في الساقونة أنت لكريستوس أنت لداتو لكريستوس لومي حوس كونه من تلدت نايكوتانا كريستوس من تتمكت نايكوتانا كريستوس لومي حوس كونه سبيل مسكانا كلنا حوس قبلنا اختيابير لداتو لكريس وبأنت تنكسو هاليلويا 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 هاليقو وتسعة نقدا قوم معي قبائل
ወተስዓተ ነገደ ቆመ ማእከለ ባሕር ገብአ ማእከለ ባሕር ገብአ ወወጻበሰ ሰላም ጻድቆ ተስዓ ወተስዓተ ነገደ ቆመ ማእከለ ባሕር ገብአ ወወጻበሰ ሰላም ጻድቆ ተስዓ ወተስዓተ ነገደ ቆመ ማእከለ ባሕር ገብአ ወወጻበሰ ወተስዓተ ነገደ ቆመ ማእከለ ባሕር ገብአ ወወጻበሰ ሰላም ወተስዓተ ነገደ ቆመ ማእከለ ባሕር ገብአ ተስዓ ወተስዓተ ነገደ ቆመ ማእከለ ባሕር ገብአ ወወጻበሰ ሰላም ገባ
استقبل الجيل
ሀዲቆ ተሳ ወተዛተ ነገደ ነገደ ሀዲቆ ተሳ ወተዛተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ሀዲጎ ተሳ ወተሳተ ነገደ ነገደ ሀዲጎ ተሳ ወተሳተ ነገደ ነገደ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ማእከለ ባሕር ማእከለ ባሕር ማእከለ ባሕር ማእከለ ባሕር ቆመ ማእከለ ባሕር ተሰአልከ እግዚኦ ምድረከ ፍስሐ ኮነ በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ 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 ሀዲጎ ተሳ ወተዛተ ነገደ ቆመ ማእከለ ባሕር ገባ ወወፃ በሰላም ሀዲጎ ተሳ ወተዛተ ነገደ ቆመ ማእከለ ባሕር ገብአ ወወፃ በሰላም ሕራይ ንሊቃውንትና ቃለ ሕይወት የስማዓልና ዝግባህ ፀንሐ ብኣስተምህሮን ብትምህርትን ብስብከትን ብወንጌል ምንባብን ተነጊርና እዩ ሕጂ ተሪፍና ዘሎኻ ኩሉ ግዜ ጉዳያት መጀመርቶኦም ዘይኮነ መፈጸምቶኦም ስለ ዝፅብቑ ብጸሎት ጌርና ክዛዚምና ቅድሚኡ ግን ምስጋና ስለ ዘሎ ኩልና ፅንክ ንበል ነዚ ክቡር በዓል እዚ ንምድማቕ ብብፅዕነቶምን ብዘለዎም ሓላፍነትን ብዓብዩ ቤት ጽሕፈት ቅዱስ ሲኖዶስ ኣብዚ ብመጻልካ ብፁዓን ኣቦታት ሊቃነ ጳጳሳት ብፁዕ አቡነ ጴጥሮስ አቃቤ መንበር ዘኦርቶዶክስ ተዋሕዶ ቤተ ክርስቲያን ኤርትራ
ሊቀ ጳጳስ ሀገረ ስብከት ዞባ ማእከል ብፁዕ አቡነ ሉቃስ ዋና ጸሐፊ ቅዱስ ሲኖዶስ ሊቀ ጳጳስ ሀገረ ስብከት ደቡብ ዓዲ ቀይሕ ብፁዕ ሊቀ ጳጳስ አቡነ ባስልዮስ ዋና አማሓዳሪ ኦርቶዶክስ ተዋሕዶ ቤተ ክርስቲያን ኤርትራ ብፁዕ አቡነ ጎርጎርዮስ ጳጳስ ሀገረ ስብከት ሰሜናውን ደቡባውን ቀይሕ ባሕሪ ብፁዕ አቡነ ጳውሎስ ጳጳስ ሀገረ ስብከት ኤውሮጳ ወፃኢ ሃገር ኩሎም እዚኦም ኣባላት ቅዱስ ሲኖዶስ ኮይኖም ነዚ በዓል እዚ ንምኽባር ብጸሎትን ብዘለዎም ሓላፍነትን ዝተወፈዩ ኣቦታት እዮም ካብዚ ብምቕፃል ክቡር ኣመሓዳሪ ኣቶ ፍሳሐ ሃይለ ኣመሓዳሪ ናይ ዞባ ማእከል ምስ መሳረትዎም ክቡራት ላዕለዎት ሓለፍቲ ሃይማኖታዊ ጉዳያት አቶ አማኑኤል ተስፋሁነይ አቶ አብርሃም ፍትዊ ክቡር አቶ ተወልደ ቀለታ ሓላፊ ምምሕዳርን ፋይናንስን ዞባ ማእከል ክቡራት ባህላዊ ህግደፍ ባህላዊ ጉዳያት ህግደፍ ዲሞክራሲን ፍትሕን ኤርትራ ነዚ በዓል እዚ ብንዋትን ብሓሳባትን ብምኽርን ኩሉ ግዜ ዝገብርዎ ንጥፈታትን ሓገዝን እናመስገና ከምኡውን ናይ ወፃኢ ሃገር ዲፕሎማት ኣብ ውሽጢ ሃገር ተረኺቦም ነዚ በዓል እዚ ከኽብሩ ዝተሳተፉ ከምኡውን ኣኽበርቲ ፀጥታ ምምሕዳር ከተማ ኣስመራ ኩሉ ግዜ ከይተሓለሉ ቅድሚ ዝተወሰኑ ግዜታትን ሰዓታትን ክሳብ ዝዕለት እዚ ክሳብ መፈፀምታ ብዝኾነ ሓላፍነቶም ወሲዶም ዘማዕርጉን ዝከታተሉን ዘለው ክቡራን ፖሊስን ፀጥታን ዞባ ማእከል ሞየኦም ክርስሳዕ ዘይክእል ብጠጠውን ኩልና እናዓረፍና ኮፍ እናበልና ኩለና ንሳቶም ግን ሓድነትን ፀጥታን ንምኽባር ኣብ ልዕሊ እዚ ኣውደ ምሕረት እዚ ዝገበርዎ ኣበርክቶ ብስም ዝቤት ፅሕፈት ቅዱስ ሲኖዶስ ንኩሎም ነመስግን ብዝያዳ ከዓ ሚኒስትሪ ዜና ህዝቢ ኣብ ውሽጢ ሃገር ዘሎን ኣብ ወፃኢ ሃገር ዘሎን ኣብ በረኻ ወፊሩ ዘሎን ኣብ ስራሕን ኣብ ዕዮን ዘሎን ከምኡውን ብሕማም ምኽንያት ኣብ ሆስፒታል ዘሎ ንምርኻብን ንምስታፍን ብመሳኽቲ ቴሌቪዥናቶምን ፈነወ ሬድዮን ድምፂ ሓፋሽን ገይሮም ነዚ ክቡር በዓል እዚ ንምድማቕ ንርሑቕ ቀረባ ዝገብር ንዝተፈላለየ ዘራኽብ ነዚ ምስጢራዊ ዝኾነ ወይ ከዓ ሃይማኖታውን ሃገራውን በዓል ኣብዚ ዘሎን ኣብ ርሑቕ ዘሎን ብናፍቆትን ባህርታን ንፅበ ህዝቢ ብተሳታፍነት ሓደ ንምግባር ኣበርክቶኦም ዘወፈዩ ወይ ከዓ ኮፍ ይፀንሑን እዮም ካብቲ ናይ ቅድም ምስጋና ሕልፍ ዝበለ ሕጂውን ኣዚና ነመስግን ምክንያቱ ከምቲ ዓንተኛ ትምህርቲ ዝተዋሃበና ዓምን ቅድሚ ዝሓለፈ ዓመታት ኣበይ ፀኒሕና ሕጂ ግን እግዚኣብሔር ኣምላኽና ክብርን ምስጋናን ይኹኖ ነዚ ነጥበባት እዝን ነዚ ዕዮዝን ብግቡእን ብሓላፍነትን ክመሓላለፍ ዝተግበሩ ከዓ ዝያዳ ከዓ ንምኒስትሪ ዜና ምስጋናና ንህብ ኣብ ጥርየ ዝተዋፈሩ ምትዕራይን ምፅፋፍን ናይዚ ባሕሪ ጥምቀት ኩባንያ ህንፃ ሰገን እዚ ንሪኦ ዘለና ጉዳይ ከመይ ከም ዝነበረ ኩልና ንፈልጦ ኢና ግን ነዚ ንምፅፋፍን ነዚ ምትዕራይን ኣበርክቶኦም ዝሃቡ ሓለፍቶምን ሰራሕተኛታቶምን ኩባንያ ህንፃ ሰገን ነመስግን ፍሉይ ወይ ከዓ ፍጹም ጃምቦ ግላስ ከዓ ነዚ ባሕሪ ጥምቀት ነዚ ስእሊ ንሪኦ ዘለና ናይ ቅዱስ ዮሃንስ መጥምቀ መለኮትን ናይ ጎይታና ኢየሱስ ክርስቶስን ዓመት ብቅብኣ ቀለም እንዳቐብኡ ነዚ ሓጥር ዊን ቀለም ብምልካይ ዓመት ኣበርክቶኦም ዝህቡ ምዃኖም ነመስግን ብዝያዳ ዊን ካብኡ ብምቕፃል ብጉልበት ዝሓገዙን ዝሸለሙን ከምቲ ልሙድ ኣበርክቶኦም ዝህቡ ምስ መሳርሕቶኦም ዲያቆን ዘኣማኑኤል ገብረ እግዚኣብሔር ብሓፈሻ ኣቦታት ኣዴታት ኣሕዋት ኣብ ፅሬትን ኣብ ምሽላምን ኣብ ምስራሕን ኣብ ተሳትፎን ከዓ ዝዓበየ ነዚ ግርማ እዚ መልክዕ ሂቡ ዘሎ ቀጥሪ ናይዚ ኣውደ ምሕረት እዚ ህዝቢ እግዚኣብሔር ስለዝኾነ መፀዋዕታና ኣኽቢርኩም እምነትኩምን ሃይማኖትኩምን ሓላፍነትኩምን ጉዳይ ሃገራዊ ጉዳይ ከም ምዃኑ ፈሊጥኩም
نزب على زي بمعراب كل غاتكم بعبيكم بنشتي ببزحكم بحدث أبركتكم ذهبكم باسم بيت حفلات قديس سينودوس باسم هاجر سبكت أسمرة كمول ماكل سراحتنياتات بيت حفلات منر بتاركن سراحتنياتات هاجر سبكت أسمرة ما غلن كم خان زي كم مسرحن كم حزب لا ينتساتكم مسجانا نهب سلازي بعلنا نمفتصم እግዚአብሔር አምላክ ተጣና ክብር ምስጋናን ይኹኖ ነዚ ኩሉ እዚ ምስጋና ዝህብ ዘለውኻ ቤት ጽሕፈት ቅዱስ ሲኖዶስ ምዃኑ ከዓ ንሕብር ካልኣይ ሓበሬታ እግዚአብሔር አምላክ ብዝፈቀዶ ቅዱስ ሲኖዶስ ከዓ ሓላፍነቱ ወሲዱ ብዘማእዘኖን ብዘማእኸሎን ምስ ምልከቶም ኣካላት ኮይኑ ደብረ ደናግል ኣብ ሃገርና ናይ ኣቦታት ደብሪ ገዳም ጸኒሕ እጂ ከዓ ናይ ኣዴታት ደብረ ደናግል بزلوا حلافنت أوصى هاجر كيدو أمهيرو أديتات ويحوات دك أنيس أمهيرو سامو بمركب كأني أبزي أبغى زماندات اللي أنت تدوكين دلو دبر ناقل زبهال إجابير أملاك فقدو قديس نورس من زوجسنو نايسرح بيت كريستيان يعيان في السمان سلزلوا قديس نورس فقدو مسرت أبركتوكم من حاجزكم من مخروكم من كيف اللين ቅዱስ ሲኖዶስ ሓበሬቱ ይህብ እቲ ሓገዝ ዝህብ ሓደ ኣብ ገዳምን ኣብዚ ደብረ ደናግል ገዛማንዳ ካልኣዊን ኣብቲ ህንፃ ዝስራሓሉ ዘሎ ኣብ ፍኖተ ብርሃን መንገዲ ማፅዕ ኮይኑ ሓገዝኩም ከይፍለየን እዚኣ ቤተክርስትያን ሓደራ ትብል ካልኣይ ፅባሕ ቀዳም ዕለት 13 ግእዝ ሕራይ ብዝኾነ ሓበሬታ ዝጠፍኡ ህፃናት ስለ ዘለዉ حدا جوسي فتصوم استباله مس آريان فتصوم حزات توزمت حسان جوسي فتصوم كلاي سرافيل مسي استباله لولا حياة متت إذا حوالتات أقول لهم نبل كلنا نبطلت مهلان تس سلام أف تبايلو ببصانا بوتاس تمرها مهلا كايديو كلنا نمهل الله حاف نبل سلام عاب ودوم نسكتوب كرالك ذاتنا مريم وسبسكلو لأيذين يسوس كسو وترأيي راكمني ونكلكم
ዘወልድች ሐወፀነ ማርያም ሳሊለነ ማርያም ለለሳቶ ተግባረ እደዊሁ ለወልድች ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙሃ ኃጢአት ዘገበርነ በእንተ ማርያም ከስረይ ለነ እግዚኦ ምሕረትከ ላዕሌነ እግዚኦ ይቀባ ለሀገርትነ ኤርትራ እግዚኦ አይረብ ነፍሳታ ቅድስተ ሃይማኖትከ ኩሎም ክርስቶሳውያን محاري أملاك محارنا تسالي أملاك لا سالنا صلنا يو صلوات ذقمنا يو قمس ذرقنا يو مسوايت نعلم سلام نعلم هدات نعلم قسانيت يودلنا أو دعمتنا يبارخنا يقدسنا بتمكوتيت يزولنا بيزها قرم زحلف سواتنا جنات من قصة سميات يعرفنا فطارنا أبونا ذو سميات سماعت قدس اسمك تمسح من قصتك ويكون فكادك بكما بسماي كما هو بمثل السعين ذر الليلتنا هابن يوم هدق لنا أبسانا وجيقين كمان هناني نهدق لذعب سلنا كتاب عنا اكزئو استمنسوت الله أدهننا وبالهنا كل أكوي سميزي آكي تمنقس حايل وسفع العالم والعالم عالم بسلامة قدس قبريل ملاك ووقتي مريم سلام لكي دنقل بهدناكي ودنقل بسقاكي ميزابيه صبو سلام لكي وروك تعنتي مانس وبروك فريق السكي تفسي وسيت ومن تتقى جابيه لكي سالي وصلي مدرسة أنت أنا أفكر ولكي يسوس كريستوس كما يسري لنا طاوئنا كبر እግዚአብሔር ወራት ህዝብና እግዚአብሔር አምላክነ በዓል እዚ ዘብጽሐና ክብሪ ምስጋና ነው ይብጽሐዮም ባርከ ስናይ በሐቂ እግዚአብሔር አምላክና አና እንደቃዳም ንሰላምና ጸጋና ሰበረከትና ዘደልየና እሞ ዝመጽ ዘለና ዘለና ዓመተ ምሕረት ዓመተ ሰላም ዓመተ ቅሳኔት ዓመተ ደስታ ገብረልና እግዚአብሔር አምላክና ቅዱስ ወቃዲ ይሁን ሰላም ንኩሉ ናይ በሐቂ ሰላም ተዳሃሊ ኩሉ لمو سلام تبهس ولا سلام حقركم سلاما نبيتكم سلاما دليون صلينا أملاكم إلنا أمو إذا أملاكنا أبيتنا سلام أبن برتنا سلام أمن قصنا سلام أعلمنا سلام شوردنا فتارنا قدس وغاديهون باركس إلى سزي بعبي بحقوس نخبر وزلنا دخاتاتنا كنرد ألو شجراتنا كنرد ألو صبراتنا حنكاساتنا عوراتنا بانتهى قرم زي دوين بانتهى قرم زي سنكلون تدأهل اليوم دما تغافلنا خنبلت أو دعمتنا حساب حويسنا دخاتاتنا حويسنا أنت أكبرنا إخزابير أملاك أنا مستم دخاتات الله أنا مستم شجرات الله أنا مستم عورات مستم حنكاسات الله إبلنا اللمو إخزابير أملاك حنكاساتنا عوراتنا شجراتنا كرد خابز لنا ما إخزابير أملاك نخل زخونية حزننا أو دعمتنا تبارخي تقدس أو دعمت يقبلنا أنت بس عمت كم زي بحقوسين بدستان يبصحنا فتارينا إنه خم تزمسكان صن حياة ريوز اللهم كل من نبعلو ذل مرنان لما عنتنا نبعلو ذلنا من ملكة أمو أبكمين رناهي غاكمين مسينا ناي سلام ملكته زي مو زابير أملاك من كسنا ونزخلو سراويتو سديدو سخلو داي زبري سريقو كلنا بحبار كمن نسمع مع بحبار كمن رأيت قبل من كسنا ما بخورنا مسكنو زابير أملاكنا ويتا سلام سلامي هبنا እግዚአብሔር يبتها ويسرى يدي ويانصف دينا واملاكنا ومدهانينا يسوس كريستوس كان لك كان أسرات يهدم ساسي أغسا ولدو لبروك سلطان ذهبهم لعون هريات بدمو زسرى هتيات عالم يسرى إليكم هتياتكم أنتم أبويا كساوس تهوية دي أبقنات أكبر تعمات بأسماتكم كونوا بتحانا ونصحانا يرسيكم بأبول من هز قدس جوا مهرنا نبال عصر تغتك زين جوهر نكسة جوهر نكسة
بزهار فسريت وزي مسقبت بنتجنا رمهرنا نبال تجنا لسا هي قصيلنا خي تدافع خن تسجلنا أي ما جلت مو خي ندافع خي ندافع هديلنا رجيلنا خن تي بركتك نكافل حدرا أبزلنا يخينا أبزلنا يخينا بتلنا نبت ما كين غير حدرا ولا أبزلنا يخينا خن تسجلنا يو أبوتات نتي ماي منساق كبجمر ويم ليكاونت خا بدقة هاديغو نداولو أشبشبلنا ليكاونت بدقة قطرنا زي بحيرة تمكث حراي كورانس بእግዚአብሔር بعلنا نفصامو ስለዝኾነ እቲ ግዴታ ደልየና ሓጂ ኣብ ህዳእትን ትዕግስትን እሞ ክንጸገልናዩ ኣቦታት ብዝባረኽዎ አቦና አቦታትና ብፁዓን አቦታት ሊቃነ ጳጳሳት ነባይ ባህረ ጥምቀት ከምታ ቀዲሞም ዝባረኽዎ ሕጂውን ንምንጻግ ናብ ባህረ ጥምቀት ወርድ ስለ ዘለዉ ሊቃውንት ኣፍሸምሽቡልና ሊቃውንት ሃዲጎ ተስዓ እንዳልኩም እዚ ኣውደ ባህሪ بدحر زي تاوتات نابوتهم كخص لزغنو كلنا بفرحات እግዚአብሔር تمحلف مقدي علينا بفرحات እግዚአብሔር كنقعاز هراي ما يبهرت تمكت ببصانا بوتات ينتصقالو حراي تابوتات بحنسات ترنفو أبوتهم كأتو سلازخونو ماي بارت مكيت بوص أنا بوتات تباريخو ينتسقالو أبوتات نتيجو مسوتو تابوتات وين كبرن تسقان سلازلوم بدفرد يكون بفرحات كنريهم سلازقبانا الرأي حنسب الرأي تابوت نابوتو خيس لزلو كبر أملاخ المحلاو حق بيت خريستيان مغتال كلنا توم من قد حجنا دلنا محلف من قد نخفت لهم بسوان أبوتاتن تابوتن يحالف سلازلو
حراي كبري نابون تاوت نابوتو أتلزلو كلنا خانت نبرت كي تفعلنا نبرت أوشت بحرتم كدلو منابر نابدأ توصلنا منسات حراي كبري وينايز بعلنا أقلقلت أبزي تفتي ملو نبرت كم دي اللاجن نبرت بيت كريستيان نبرت السلاز خوانه كلنا نبرت تنقلو حراي اتوم طفيهم تبهالو قلعو ترخيهم از مدرخ زلو مو كتداليوم ابزلو أفضل